መትከልን ትዕግስትን፣ ከምቲ እኽሊ ብዓውዲ ስርናይን ክርዳድን፣ ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሲ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ እያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ከምኡ ከም ትደሊ ደኣ ፈልጥ፣ ፈልጥ እንድየ ኣዜብ ሓፍተይ። ትፈልጢ ተትኾኒ እሞ ከምኡ እምበይ ምበልክንን። ንስኻ ዲኮንካን መጋበርያ ናይቲ ዝሓስቦን ዝኣልሞን ክፋእ ትኸውን ዘለኻ? ኣንቲ በጃኺ ኢለኪ። እንታይ እዚ? እንታይ እዚ እየ ዝብለካ ዘለኹ? ሓላፊት ብምዃና ክትረኽቦ ትኽእል ሓለፋ ከምኡ ተጌራ ጥራይ። ነዛ ቅጥቃሪ መሰበርኩሲ ካብ ብሉይ ቅንጥጥ እኮ ኢሉ። ጌና ወረገ ክቕንጠጥ እዩ። ኣጆኻ። ኩሉ ግዜ በቃ ኣለና እኮ፣ ወላ ሓንቲ ኣይተሸገርናን። ደሓር ከኣ ሰርሑ ከይደ ኣለኹ። ዮሃና ጓለይ፣ ኣነ እኮ ኣቦኺ እየ። ኣምላኽካ ኣሚንካ ብተስፋ ትጽበ ተኾይንካ፣ ዝተመነኻዮ ትስእንን ኢኻ። እምበርከ ትሊላ ሓፍተይ፣ ኣበይ በጺሕናዮ? ደሓር ከኣ ፍቕሪ እንድዩ ዝዓበየ ነገር። እዋ፣ ኣንቲ ሳምሪ ጓለይ። እይ ማማይ። እንታይ ክትገብሪ ምስኡ ትኸዲ? እሂ፣ እንታይ ኣለዎ ድዩ? እንታይ ኮይኑ ዘይህልዎ? እንታይ ኣለዎ ድዩ ከኣ ክትብለኒ? ሃላይ። እዋ። ንሕና ጓል ኢና በፂሕና። ኣበይ መሓመድ ከ ደኣ ከይዶም ድዮም? ወፂኡ ከይዱ እንድዩ፣ ተራኸብኩም እንዲኹም ኣብቲ መንገዲ። ዋይ፣ ዘይረኸብክዎም? ደድሕረይ ወፂኦም እዮም 500 ሂቦምኒ ከይዶም። እቲ 500 እዚ? ገርመካ እኮ እዩ በቃ። ኣስቤዛ ክኾነኪ ኢሎም ሂቦምኒ። ኣየ መሓመድ፣ ኣየ መሓመድ፣ ኣየ መሓመድ። ክበርኩ፣ ክበርኩ መዓት እዮም በቃ፣ ኣቦ እኮ እዮም። መሓመድ ዓርከይ ደኣ እንታይ ደሊኺ? ኣቦ ወይ፣ ኣቦ እዩ፣ ሓው እዩ፣ መሓመድ ኩሉ እዩ። እንታይ ከልዎ መሲልኪ? ናይ ቴሌፎን ክህልዋ ዶ? ኣብ እስካ ክህልዋ። ሞባይል እዋ ክህልዋ ኸውን። ደውልሉ በሊ። ሃሎ፣ መን ክብል? ሄሎ፣ ኣቤ መሓመድ። ሃሎ፣ መን ኢኺ? ዮሃና እየ፣ ዮሃና። ባባ ክረኽበኩም ደልዩ ኣሎ። ዋ፣ እንታይ እዩ ገዲ ረሳዮ ዮሃና ጓለይ? ኣይረሳዕኩምን፣ ኣይረሳዕኩምን። ባባ ክረኽበኩም ደልዩ ስለ ዘሎ እየ። ሃሎ መሓመድ። ሄሎ። መርሓባ ተኽለ። እተነፈስካዮስ በፂሑና። ዋ፣ እንታይ? እቲ ንፋስ ኣዱሌኻስ በጺሑና እብለካ። ኣሃ። እንታይ ኢላ ትነግረካ ወደይ? ከይትነግሮ ዶ ይበልኩዋ? ኣየ መሓመድ፣ ስለምንታይ ከምኡ ትገብር? ወንስኻ ስለምንታይ ኢኻ ከምኡ ትብል? በል እስከ ደሓን እንታይ እሞ ክንብለካ ኢና? ዋላ ሓንቲ ክትብል የብልካን፣ ትም ጥራይ ትብል። ንነብስኻ ዘለካ ዘይብልካሲ። ኣነ እንታይ ስኢነ? ሃብታም እኳ እየ። ሳላ ያዕቆብ ወደይ ዋላ ሓንቲ ዝሰኣንኮ የብለይ። ኣእምሮኻ እዩ ሃብታም መሓመድ፣ መንፈስካ እዩ ሃብታም። ዋላ ብግሩሽ እውን ሃብታም እየ፣ ኣልሓምዱላ ሓንቲ ይሰኣንኮ። በል እስከ እሞ እንታይ ከቢድና እስከ፣ በል እስከ ሃብትኻ የብዝሓዮ። ቻው፣ መርሓባ፣ ከምኡ ጥራይ በል። ቻው በል፣ ቻው፣ ቻው፣ ኣይትጥፋእ ጥራይ። ቻው፣ መዓ ሰላማ። ኣረ። ኣርሲ መዓረይ፣ ኣብ ኢድካ ዘሎ ብቐሊሉ ክትገብሮ ትኽእል ነገር ምግባርስ እንታይ ጸገም ኣለዎ? ኣይ ኣርሲ መዓረይ፣ እንታይ ደኣ? ወላ ሓንቲ። ዘየድሊ ነገር ድየ ተዛሪበ? ኖ፣ ኖ፣ እንተኾይኑ ዘየድሊ፣ ጽቡቕ ኣለኺ እምበር። እንድዒ፣ ገጽኪ እኮ እዩ ተቐያይሩኒ። ክንደይ ክፍሊ ኢኸ? ክልተ ክፍሊ፣ መደቀስን ሳሎንን። ሽቓቕ ግን ንእሽተይ ክሽነ ኣላታ። ኣብቲ ካንሸሎ ኸ በይንኹም ዲኹም ዋላ ሰብ ኣሎ? ኖ፣ ኣለዎ እምበር። ዋና ገዛ ኸ ኣለዎ ምስኡ። ዶ? ክቡር ከኣ ኸውን። እዋ፣ ኣብ ኣራእ ናይ ክቡራት ማማ። እሞ ንሳምሪ ጓለይ፣ ክሳይ ተገበርኩም ከ? እንታይ? ኣነ ጓለይ፣ ብዙሕ ለጋስ ሰብ ኣሎ እሞ፣ ከም መሓመድ ዓርከይ ኢሉ ቆሪጹ ክበካ ዘይጸልእ ሰብ ግን ውሑድ እዩ። ናይ ብሓቂ። ደሓር ከኣሲ፣ ከም ዝሃቡኻስ ክፍለጠሎም ዘይደልዩ። ናይ ብሓቂ ወሃቢ ስለ ዝኾነ እኮ እዩ። እቲ ብልቢ ክህብ ዝደሊ፣ ሕብእ ኣቢሉ፣ ኣሕጽርሞ ኣቢሉ እዩ ዝህብ እምበሪ፣ ብቓልዕ ኢሉ ውይጥ ኣቢሉ ኣይኮነን ዝህብ። ንሕልንኡ ከቕስንን መንፈሱ ከዕግብን እዩ ዝህብ። እቲ ንረኣዩ ዘይሰምዖ ክህብ ዝደሊ ኸኣ፣ ኣብ ቅድሚ ሰብ ጥራይ ዘይኮነ፣ ሰኣልቲ ክቐርብ እውን ኣይጸልእን። ዋ። ወይስ ባባሲ፣ ይህብ ኣለኹ እሞ ንዕሞ ሰኣሉኒ ክብሎ? እወ፣ ክሕግዝ ኢሉ ዘይኮነሲ፣ ክንየት ኢሉ እኮ እዩ ዝህብ ዘሎ። ከምዚ ዓይነት ህያብ ከኣ ኣብ ቅድሚ ፈጣሪ ዓስቢ የብሉን። ኣብ ቅድሚ ፈጣሪ ዓስቢ የብሉ፣ ኣብ ቅድሚ ሰብ ክብሪ የብሉ። ቅዱስ መጽሓፍ እንታይ ይብል መስለኪ? የማነይቲ ትገብሮስ ጸጋመይቲ ኣይትፍለጦ ይብል። ናይ ብሓቂ። እቲ ሕብእ ኣቢሉ ዝህብ ሰብ ልዕሊ እቲ ተዋሃባይ እዩ ዝዓግብ። ኦይ፣ ተዋሃባይ ደኣ ሸቕሎል እምበር እንታይ ክዓግብ ኢልካዮ ኢኻ? ኣብ ምሃብ እምበር ኣብ ምቕባልሲ ዕግበት የለን ባባየ። ፈጣሪ ተፈቲካ ኸኣ ወሃቢ እዩ ዝገብረካ። እሞ ንዓና ኸ ደኣ ኣይፈትወናን እዩ ማለት ድዩ? እንታይ ኮይኑ ይፈትወና? እሞ ዝፈትወና እንተዝኸውን ደኣ እንታይ ኮይኑ ወሃብቲ ዘይገብረና? ሎሚ ተዘይገበረልና ጽባሕ ገብረና። ኩሉ ይከኣሎ እንድዩ። ኣብ ኢዱ እኮ እዩ። ብፍላይ ንስኺ ኸኣ መጻኢኺ እኮ ብሕጂ እዩ። እወ ሓቅኻ። ኣነ እውን ከዛርበካ ኢለ እምበር ዕድልና ደኣ ብሕጂ እወ። ሳሮኒ፣ ርክብ ፍቑራት ካብ ብኣካል ንላዕሊ ብልቢ እዩ ክኸውን ዘለዎ። እንታይ ኢኺ ትብሊ ዘለኺ ጓለይ? ክደግመልኪ ዶ ደሊኺ? ርክብ ፍቑራትሲ ካብ ብኣካል ንላዕሊ ብልቢ እዩ ክኸውን ዘለዎ እብለኪ ኣለኹ። ኣቲ ዲቡ መዓረይ፣ ካብ ዓይኒ ዝገለለስ ካብ ልቢ ገለለ ክበሃል ከ ሰሚዐ ትፈልጢ ዶ? ይፈልጥ፣ ግን ኣይኣምነሉን እየ። ዋ። ዋ። ኣይኣምነሉን እየ፣ ኣይትስሓቂ። ዋ። ሕራይ እስከ ብኸመይ ኢኺ ዘይትኣምንሉ ንገርኒ? ናይቶም ልባዊ ርክብ ዘይነበሮም ሰባት ስለ ዝኾነ። ምኽንያቱ ናይ ልቢ ርክብ ውቁጥ እዩ፣ ንዓይኒ ግን ንፋስ እዩ። እንታይ ማለት እዩ ኸ? ውቁጥ እዩ፣ ናይ ዓይኒ ንፋስ እዩ፣ ገለ መለ ኣይተረድኣንን። ሳሮነይ፣ ኣብ ልብኻ ዘእተኻዮ፣ ዘእተወካ ሰብ ረኣዮ ኣይትርኣዮ ልባዊ ርክብ እዩ። ኣብ ልባዊ ርክብካ እምነት ስለ ዘሎ ጸገም የብሉን። ብዓይንኻ ጥራይ ትሪኦ ተኾይኑ ግን ንውሽጢ ኣይኣቱን እዩ፣ ኣብ ዓይኒ እዩ ዝተርፍ። ዓይንኻ ካልእ ምስ ጠመተት ትርስዖ። ስለዚ ቀልጢፉ ገላላይ እዩ ማለት እየ። ስለዚ ምስ ክብሪ ዘለኩም ርክብ ልባዊ ተደኣ ኮይኑ፣ ዋላ መዓልታዊ ተዘይተራኸብኩም ጸገም የብሉን በሃሊት እየ። እዋእ፣ እንታይ ትብሊ ኣለኺ? ጽቡቕ ደሓን። እቲ ኩሉ ዝርኢ ኣምላኽ እምነትኩም ይርኣየልኩም። ኣሜን። ኢሊና ሓፍተይ፣ እንታይ ደኣ ትሓስቢ? ዋላ ሓንቲ። እንታይ ክሓስብ ደኣ? ሓቂ ሓይሽ ክትቋወምኒ ኢኺ ዘይደለኺ እምበር፣ ብውሽጥኽስ ኣይተቐበልክዮን፣ ሓቀይ? ዋእ፣ እንታይ ኮይነ ዘይቅበሎ? እንድዒ፣ ኣብ ገጽክስ ከምኡ እዩ ዝንበብ ዘሎ። ወይለከይ ኣርሱ መዓረይ፣ ኣነ ንስኹም ትሰማምዕሉ ዘበለ ኩሉ ይሰማማዓሉ እየ። እንታይ ዘይሰማማዕ ኣሎኒ? ሓቂ ተዛረቢ። ዋኣቲ። ስለምንታይ ድየ ከምኡ ዝብለኪ ዘለኹ መሲልኪ? እዚ ናይ ክልቴና ምርድዳእ ዝኾነ ሰብ ዝቕበሎ ኮይኑ ይስምዓንን እዩ። ንመጀመርያ ግዜ እየ ንዓኺ ከምኡ ዝብለኪ ዘለኹ እምበር ንዋላ ሓደ ሰብ ኣይነግርን እየ። ዋላ ንበዓል ማማ። እወ ኣነ ማማየ ሽኩሪ ናይ ብሓቂ ኢኺ ሓላይት። እዋ ይሓልወ ኣይ ወላዲት እንድየንቲ ሳምሪ ጓለይ። ጽቡቕ ሓሳብ ሓሲብኪ ማማየ። እወ እንታይ ደኣ ሃገር ግርግርግር ዝብል ገዛ እንከለኩምሲ እንታይ ገደሰኩም ገጽ ሰብ እንዳረኣኹም ትነብሩ። ደሓር ከኣስ ክልተ ክፍልስ ክጸበኩም እዩ ሳምሪ ጓለይ። እዋ ኣብዚኣ ከኣ ምሳና ምሙቕ ኢልኪ ትነብሪ ኣነ እውን ማሙቕ ብዘይካኺ መን ዶ ኣለኒ እየ ተውሳኺ። ኩላትና ንማሙቕ እንታይ ገደሰና ከ ነንበይንና ንኸውን። እወ ሓቅኺ ሓቅኺ እዛ ጓለይ። ስምዕኒ እንዶ ዲቦራ፣ ኣነ ልዕሊ ዝኾነ ይኹን ነገር ክሰርዓኒ ዘለኒ ዶ ኣይኮንኩን? ካብ ሰባት ዶ? ካብ ሰባት ደኣ እወ። ልዕሊ ስራሕ ክስራዕ ኣለኒ ግን ኣይትበሊ። ምኽንያቱ ኣብ ቅድሚ ስራሕ ኣይትጽናሒ። ዋ። ናይ ብልቢ እየ ሳሮነይ። ስራሕ ክብረት ዝህብ ክብሪ እዩ። ንስራሕ ዘየኽብር ሰብ ንዝኾነ ነገር ኣየኽብርን እዩ። ኩሉ ጽቡቕ ህይወትን ናብራን ናይ ሰባት ኣብ ስራሕ እዩ ዝምርኮስ። ስርሑ ዘኽብር ሰብ ክቡር እዩ ሳሮነይ። ኣበይ እሞ ፊሊ ከምኡ ይኮነለይ? ባ፣ በጃኺ ደኣ እስከ ግደፍና ፊሊ ኣዝማሪኖ እዩ እቲ ዲቭ። ኣይ ሳሮነይ፣ ኣዝማሪኖ እንታይ ማለት ድዩ? ኣዝማሪኖ ደኣ ሓሪፍ። ብምንታይ እሞ ሓሪፍ? ንሓሪፍ እስከ ግለጽለይ። ሓሪፍ ደኣ ሓሪፍ፣ ከመይ እሞ ክብለኪ እየ? ኣለኪ ምሽ ከምዚ ኣከዳድንኡ ጽሩይ፣ ዕላሉ ሰሓቢ፣ ዘናጥ፣ መስሓቕ፣ ኣለኪ እንዶ በቃ ኩሉ ዝርዳእ። ኣብ ልዕሊ እዚ ኩሉ ክትብልዮ ዝጸናሕኪ፣ ፍቕሪ ናይ ስራሕ ተዝህልዎ ዝያዳ መፍቀርክዎ። ኣነ እቲ ኣብ ሎሚ ኮይኑ ብዛዕባ ጽባሕ ዝሓስብ ሰብ፣ ወይ እውን ናብ ዓወት ዘሰጋግር መገዲ ዝጸርግ፣ እሱ እዩ ንዓይ ሓሪፍ ወይ ኣዝማሪኖ። ካብ ሎሚ ዝሓሸት ጽባሕ ንኽትህልወካ እኮ ክትሰርሕ እዩ ዘለካ። ፊሊ ኸኣ ከም ዝበልክዮ፣ ኦኬ፣ ጽሩይ እዩ። ጅብኡ እውን ካብኡ ኣይትሓልፍን እያ፣ ጽርይቲ እያ። ግን እንታይ ይመዓብስ፣ ኣብ ገረውረው ዝብል ጅባ መዓልታዊ ተራኺብካ ዓይኒ ንዓይኒ ምጥማት እሞ እንታይ ፋይዳ እዩ ዘለዎ? ይሰርሕ ምሽ? እንታይ ክሰርሕ? ሎማዓንቲ ሓንቲ ስራሕ ይጅምር፣ ገለ ኮይናት እንዶ ከምዚ ኢሉ ይወፅእ፣ ፅባሕ ካልእ ይጅምር፣ ገለ ኢሉ ይገድፎ። በቃ ስራሕስ ኣይበዓልቲ ለይቱን እያ። ንሱ ዝፈቱ ኣብ ጥራሕ ጅባኻ ክዳንካ ቀያይርካ ሸነን ምባል ጥራሕ እዩ ዝፈቱ። ሕጂ መዓልቲ ወዲእካ? ኣውፅኣ ኣለኹ ተፋይለ። መሓሪ። ኣነ ደጋጊመ ከም ዝነገርኩኻ ይፈትወካ እየ፣ የኽብረካ እየ እውን። የኽብረካ እየ። እወ፣ ኣባኻ ዘለኒ ክብረት ከኣ እሞ ኣብ ምልክት ሕቶ ዝኣቱ ኣይኮነን። ከምኡ እዩ ዝመስለኒ ነይሩ። እምበርከ? ሄይ ልዋም፣ ልዕሊ ቃላት እኮ ግብሪ እዩ ዝዛረብ። ስለዝስ ብግብሪ ኣይተኽብርንን ኢኺ ዲኻ ትብለኒ ዘለኻ? እንድዒ። እንታይ እንድዒ? እንታይ ማለት ኢኻ እንድዒ? እንድዒ ደኣ እንድዒ። ሕራይ በል ደሓን። የቐንየለይ። በቃ ሕጂ ማመይ፣ ትም ኢሉ ድሕሪ ሕጂ ክራይ ገዛ ዝኽፍል የብልካን። ኣብ ገፊሕ ገዛ እሞ ኸኣ ብጥርሑ ክትነብር ኢኻ ክፍሊ። እወ፣ ንገርዮ ደኣ። ሕጉስ ክብል ይሓሻካ። ግን ክትፈልጢ ሳምሪ ጓለይ፣ ድሕሪ መርዓ እየ ዝብለኪ ዘለኹ። ድሕሪ መርዓ ዋ? ዋ፣ እወ፣ ካብ ብሎሚ ትሒዙ ከይመስሎ። ከመይ ኢሉ ካብ ሎሚ ክመስለክ ማማይ? ኣይፍለጥን እዩ። ክድለሎ። ሃሎ ሳምሩ። ሜሪ ሽኮር። ሳምሩ ጽብቕቲ፣ ደሓን ዶ? ጽቡቕ። ኣበይ ደኣ? ሕጂ ውጽእ ኢለ ንስራሕ እኸይድ ኣለኹ። እሞ ቀልጢፍና ክንራኸብ ደልየ ኣለኹ። እየ ደኣ። እንታይ ሓድሽ ነገር ኣሎ ድዩ? ኣሎ። ሓድሽ ነገር ተበሉኻ ኸ? እንታይ ጓለይ? እስኪ ንገርኒ። ሳርፕራይዝ ዝበሃል ኣሎ። ደሓን፣ ብቴሌፎን ተነጊርክኒ እኮ እሞ ሳርፕራይዝ እዩ። ኖ፣ ኖ፣ ብቴሌፎን ዝንገር ኣይኮነን። እዋ፣ እንታይ ድዩ? ሳርፕራይዝ እኮ ኢለካ፣ ምስ ተራኸብና ክንረክብ እዩ። ኣቲ ኣይተሻቕልና እንዶ። ኖ፣ ዘሻቕል ኣይኮነን፣ ዘሐጉስ እዩ። ሕራይ በሊ፣ ደሓን ካብ ስራሕ ምስ ወጻኹ ክድውለልኪ እየ። ሕራይ፣ ውጽእ ምስ በልካ ደውለለይ፣ ሕራይ። ግድን። ሕራይ፣ ቻው ሜሪ። ቻው ሳምሪ ሽኮር፣ ቻው። ዋይ፣ ኣቲ ሳምሪ ጓለይ፣ እንታይ ገበረኪ? ዘይትነግርዮ? ሓንሳብ ብኻ ፈልጥዮ። ዋይ፣ ብኻ ተንብህ ኣቢልክሉ። ሕጉስ ክብል ይሓሸካ። ክሕጎስ ጥራይ? ብጣዕሚ ኸኣ እምበር። ግደፍዮ፣ ይተሓጎስ። ዋይ፣ ኣሳፊሕኩም ናብራኹም ትገብሩ። ጸላኢና ኮርመ። ዋይ። እወ፣ ኣነ ኸማን እዘን ክልተ ክፍልስ ክጸባና እየን ገለ ኢለ ነይረ። ክጸበኩም እወ። ኣብ ጠንቀላዕላዕ ዝብል ገዛ ዓቢኽሲ ክልተ ክፍሊ ከመይ ዘይጸበኩም? ዋ፣ ሃገርገር ዝብል ገዛ ዝለመደ ኸኣ ክልተ ክፍሊ ጸቦ እዩ እምበር፣ ሳምሪ ጓለይ፣ ሰብ ደኣ ተጸቓቒጡ እንድዩ ዝነብር ዘሎ። ንሕና እሞ እንታይ ዘጸቓቕጥ ኣለና? ከም ድላይና ዘይንነብር። ከም ድላይኩም ጠንቀላዕላዕላዕ ክትብሉ ኢለ እንድየ እዚ ሓሳብ እዚ ዘምጽኦ ዘለኹ ሳምሪ ጓለይ። ጽቡቕ ሓሲብኪ ማማይ። ጂሚ ዓርከይ፣ ሎም መዓልቲ እዚኣ መኪና ናይ ግድን ክንውድእ ኣለና። ግድን ዝበሃል ኣሎ ድዩ? ማታ እንታይ ኮንካ እታ? ግድን ዝበሃል ነገር ተዘይህሉ እኮ እታ ግድን ትብል ቃል እውን ኣይምሃለወትን ነይራ። ደሓር ግድን ማለት ከኣ ብዝኾነ ይኹን ምኽንያት ክባኾር ዘይብሉ፣ ኣብ ግዜኡን ሰዓቱን ክውዳእ ዘለዎ ማለት እዩ። ንሕና እንተስ ዓቕምና ወሲኽና ድና፣ እንተስ ሰዓታት ወሲኽና ድና፣ እዛ መኪና እዚኣ ናይ ግድን ክንውድኣ ኣለና። ያኺ በጃኻ፣ በጃኻ፣ በጃኻ ግደፈና ዓለይከ ኣላ ያኺ። እይ ጂሚ፣ ዘረባይ ኣይተዋሕጠልካን። ዘይወሓጥ ከመይ ቢሉ ክወሓጠለይ? ሰብ ርኢኻ ኣለኻ፣ ዝኽእሎን ክሳብ ዝኣኽሎን እዩ ዝሰርሕ። ኣላ ጂሚ፣ እንታይ ግድኻ? ሰብ ይኽእሎ እየ ዝብል ወንን መንፈስን እንተሃልዮ፣ ካብቲ ዝኽእሎ ንላዕሊ እዩ ዝኽእል። ያኺ ክብሪ፣ ኣነ ማዕረ እቲ ዝኽፈሎ እንድሕር ሰሪሐ እኹል እዩ፣ ከፋያ። ኣንታ ጂሚ። እንታይ ኮይንካ? ኣነ ነዚኣ ሃገር ይእውዳ እምበር ኣይትእውደንን እያ። ጂሚ። ማለክ፣ እንታይ ኮይንካ? ሳሮን፣ ዘረባ በዓል ኤልያና ሰሚዕኪ ከይትጋገዪ። ንባዕሉ መንገዱ ስሒቱ ተማሊእካ ክጸድፍ ዝደሊ ሰብ ከም ዘሎ ፍለጢ። ሕራይ? እንታይ ኢልኪ? ንባዕሉ መገዱ ስሒቱ ተማሊእካ ክጸድፍ ዝደሊ፣ መጻድፍቲ ክትኮኖ ዝደልየካ ብዙሕ እዩ። ኤልያና ብዛዕባ ክብሪ ጽቡቕ ተዛሪባ ሰሚዐያ ኣይፈልጥን እየ። ትፍተዎ ትጽልኣዮ ብዛዕባኡ ሕማቕ ይኹን ጽቡቕ ክትዛረብ መሰል የብላን። ምኽንያቱ ክብሪ ናትኪ እምበር ናታ ኣይኮነን። ክብሪ ዝኾነ ተኾነ ኸዓ ንዓኺ እምበር ንዓኣ ኣይምልከታን እዩ። ሓራይ ከኣ ትጽልኣዮ። ጽልኣ ሒዛ ትም ዘይትብል። ንስኺ ከም ትጸልእዮ ክትገብር ከተፍቅድላ ግን የብልክን። ትርድእኒ ኣለኺ ዶ ሳሮነይ? ኣዋ እቲ ዲቡ መዓረይ ግን ሓሊያ ትኸውን። ኖ፣ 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 ኖ። ዘቕረበካ ሰብ የቀራርበካ እምበር ኣየረሓሕቐካን እዩ። ዘቕረበ ሰብ እንታይ ማለት ድዩ? እስከ ንገረኒ፣ ዘቕረበ ሰብ እንታይ ማለት እዩ? እዋ፣ ዘቕርበካ ማለት ደኣ ዝሓልየልካ፣ ብኣኻ ኸኣ ዝግደስ። ጽቡቕ። ዘቕረበ ሰብ ዝሓልየልካ፣ ብኣኻ ዝግደስ እዩ ዘቕርበካ ሰብ። ግን ዝጠቕመካን ዘርብሓካን እምበር ብኣኻ ሕማቕ ኣይሓስብን እዩ። መሓሪ፣ ብዘይካኻ ኣብዛ ዓለም ካልእ ፍጡር ዘሎ ሰብ ዶ ይመስለኒሲ እንድዒ ትብለኒ? እንታይ ደኣ እሞ ክብለኪ? ዋ፣ ብጀካ እንድዒ ካልእ ዝበሃል የብልካን ድዩ? እንድዒ ንዓይ ዝግባእ ቃል እዩ? ልዋም፣ ንትፈትዎን ተፍቅሮን ሰብ እኮ ብዝከኣለካ መጠን ኩሉ ተኽእሎታት ተጠቒምካ ኢኻ ትሕግዞ እምበር ኣይትነጽጎን ኢኻ። ስማዕ እንዶ፣ ኣብዚ ኩሉ ዝሓለፍናዮ ናይ ፍቕሪ ጉዕዞሲ ዘረባኻ ኣዕቢረ ወይ ሓሳብካ ነጺገ እፈልጥ? ኣብዚ ናይዚ ሕጂ እንዶ ተዛረቢ። መሓሪ፣ ምንጻግ ዝበሃል እኮ ንሓደ ነገር ብዘይ ጸገም ክትገብሮ እንዳኸኣልካ ነቲ ሰብ ስለ ዝጸላእካዮ ጥራሕ ክትኣብዮ ከለኻ እዩ። ወይ እውን ክትሕግዞን ክትቀርቦን ምስ ዘይትደሊ እዩ። እሞ እስ ኣብ ኢድኪ ዘሎ ነገር እንድዩ ግዲ። ኣይኮነን። ኣብ ኢድ መን ደኣ? ኣንታ መሓሪ፣ ክንደይ ግዜ ድየ ክነግረካ? እዚ ትካል እኮ ከም ድላየይ ዝገብሮ ናይ ውልቀይ ትካል ኣይኮነን። ብቕንዕና ንኸገልግለሉ ዝተመዘዝኩሉ ናይ መንግስቲ ትካል እዩ። ኣብዚ ሕግን መምርሒታትን ከኣ ካብ ሕጊ ወጻኢ ምስ ትሰርሕ ተሓታትነት ኣለዎ እብለካ ኣለኹ። ከመይ ኢለ እሞ ኣንጻር እቲ ዝኣምነሉን ዝመሓልኩሉን ኣሰራርሓ ክፍጽም? በቃ ደሓን። ኣነ እኮ ምናልባት ደጊምኪ ሓሲብክሉ ተኾንኪ ወይ እውን ካልእ ክትግበረሉ ዝኽእል ኣገባብ እንተምጻእኪ ኢለ እየ እምበር፣ ከምዚ ተኾይኑ መልስኺ ምዝራብ ኣየድልየናን። እዚ እኮ ደጊምካ ምሕሳብ ዘድልዮ ነገር ኣይኮነን። ኣንቲ እንታይ ኢኺ እስኺ? ሓደ ሓደ ግዜስ ክኢለ ኢልኪ ፈጺምኪ ካብቲ ሓቂ ክትርሕቒ ኖ? ኣነስ ካብ ሓቂ ርሒቐ ኣለኹ? ሓቂ ከመይ ድዩ? በቲ ኩርኳሕ ዘይብሉ መንገዲ ምጉዓዝ ዘይኮነን? ኣንጻር ሕልናኻን እምነትካን ዘይምኻድ ደይኮነን? ኣቲ ስቕ ኢልኪ እንዶ ሓቂ ዝመስሉ ጉልባባት ቃላት ኣይትደርድርለይ ንዓይ። መሓሪ፣ ኣነ ውጹእ ሓቂ እምበር ጉልባብ ሓቂ ኣይዛረብን እየ። ኣብዚ እኮ እዩ ዘሎ እቲ ጸገም። ንስኺ ጥራይ ቅንዕትን ሓቀኛን ስለ ዝመስለኪ፣ ንነብስኺ ብጽእቲ ኢኺ ትወስድያ። ኣይኮንኩን። እዚ ንዓይ ዘይገልጽ ኣበሃህላ እዩ። ከመይ ጌርኪ ኣይኮንኩን ትብሊ? ዋ፣ ኣነ ውጹእ ሓቂ እየ ዝዛረብ እንዲኺ ትብሊ ዘለኺ ግዲ። ብዛዕባይ እወ። ብፍላይ ከኣ እዚ ናይ ክልቴና ዘየሰማምዓና ዘሎ ጉዳይ እየ ከምኡ ኢለ። ንኻልእ ሰብ ግን ሓሳዊ እዩ ኣይበልኩን። ንስኺ እኮ ብጀካ ኣይከውንን እዩ ምባል፣ ከምዚ እንተተገብረ ይሓይሽ፣ እዝን እዝን ቀይሩ የምጽኣዮ፣ ብኸምዚ ኣገባብ ክንፍትን እኮ ኣይበልክን። ዝኾነ ፈቓቕ እኮ ኢኺ ዘይከፈትኪ። ንፋስ እኮ ፈቓቓት እዩ ዝዘራርግ። ስለምንታይ እሞ ንዘይከውን ነገር ፈቓቕ ድኸፍት? ተኽእሎ እንተዝህሉ ይትረፍ ንዓኻ፣ ብዓቢኡ እውን፣ ደሓን ናትካ እሞ ይጽንሓልና። ወላ ንማቴዎስ ክሕግዞ ምጸላእኩ መስለካ? ፈጺመ ኣይጸልእን እየ፣ እኳ ደኣ ምተሓጎስኩ። ስራሐይ እኮ ይትረፍ ብቐረባ ሰበይ ዝፈልጦሲ፣ ንኹሉ ተገልጋሊ ከም ዝፈልጦ ጌርካ የዕጊብካ ምስዳድ እዩ። በቃ ደሓን ንግደፎ፣ ንግደፎ። ከመይ ጌርና ንገድፎ? ክንገድፎ ኣይኮናን ዘለና። እንታይ ደኣ? ኣብ ሓደ ናይ ሓባር መደምደምታ ክንበጽሕ ኣለና። ክንረዳዳእ እዩ ዘለና፣ ኣታ መሓሪ። ኣንቲ ስቕ ኢልኪ እንዶ ክንረዳዳእ እዩ ዘለና ኣይትበልኒ። ክንረዳዳእ እንተትደልዩ እኮ ቀሊል እዩ ነይሩ። ባእ። እዋእ፣ ዲቮራ ንዕባ ኣይትጋገይ። እንታይ እየ ተጋግየ? ንዓኻ ደሃሲ ወይ እውን ዘየርብሓካ ነገር ክትገብር ከለኻ ተጠንቀቅ ክብለካ የብሉን? ናብ ህጉም ደኣ ትኸስእ ኢሉ ክርእየካ ኣለዎ ማለት ድዩ? ከምኡ ዘይበልኩ። ኣውራ እምበር ንስኻ ካብ ጸገም ከድሕነካ ኣለዎ። ንሱ ዘይተኸላኸለልካ ደኣ መን ከላኸለልካ? እዋ፣ እንታይ ደኣ እሞ ትብሊ ኣለኺ? ኣንቲ እዚኣ እኮ እንታይ ኮምብላሴኑ ዘየውጽእ ኢላ ትዛረብ ሰብ እኮ እያ። ኮምብላሴን ዘይምውጻእካ ናይ ጻዕራምን ትጉህን ሰብ ምልክት እዩ። ምልክት ስራሕን ትግሃትን እኳ እዩ። ኮምብላሴን ኸኣ ንሓደ ሰብኣይ ግርምኡ እዩ። እንታይ ኢኺ ከተዛርብና ደሊኺ? ኣነ ዝጠቕመክን ዘይጠቕመክን ዘረባታት ክትመምዪ እየ ዝነግረኪ ዘለኹ። ኩሉ ሓላይን ፈታውን መሲሉ ዝቐርበካ ከምቲ መሲሉ ዝቐርበካ ኣይኮነን። ደጊኡ፣ ውሽጡ፣ ልሳኑ፣ ተግባሩ ዘይራኸብ ሰብ መሊኡ እዩ። ብዛዕባኻ ካባኻ ንላዕሊ ክኸውን ዝደሊ ሰብ ክትጥርጥሮ ጥራሕ እዩ ዘለካ። ምጥርጣር ማለት ከኣ ብኹሉ ኩርናዓት ኣስፊሕካ ምሕሳብ ማለት እዩ። ብኹሉ ኩርናዓት ኣስፊሕካ ምሕሳብ ከኣ ይጠቕመካ እምበር ኣይሃስየካን እዩ። ስማዕ እንዶ ጅሚ ዓርከይ፣ ንሕናስ ነዛ ሃገር ንእውዳ እምበር ኣይትእውደናን ኢና እንድሕር ኢልናሲ፣ እቶም ጎየይቲ ብራኾም ወፍዮም ዓዲ ዝወዓሉ፣ ጠመት ኣዒንቶም ስኢኖም ብርሃን ዝተሓረሙ፣ ብዓቢኡ ብዓቢኡ ኸኣ እቶም ዕድመ ንእስነቶም በጆም ነዛ ሃገር ድኹዒ ዝኾኑላ ብሉጻትሲ እንታይ እዮም ክብሉ? ያኸ ዘይተኣሳሰር ነገር ኣይተኣሳስር። የተኣሳስሮ እምበር ከመይ ዘይተኣሳስሮ? ንስኻ ከማን እኮ ሰዓታት ስራሕ ተጸባጺብካ ኢኻ ሃልክኻን ድኻምካን ኣብ ግምት ብምእታው ማዕረ እታ ዝኽፈል እያ ትሰርሕ ትብል ዘለኻ። እዞም ሰባት እኮ ብዋጋ ዘይትመን ክፍሊት ከፊሎምሲ፣ ከፊሎም ጥራሕ ዘይኮኑ ስጋዕ ሕጂ ክፍሊት ይሓትቱና። ሕራይ፣ ሕራይ፣ ሕራይ። ነዛ ቀላል ዘረባሲ ምስ ዓቢ ነገር ተተኣስራ? ጂሚ ዓርከይ፣ ቀሊል እንድዩ ዝመስል፣ ግን እቲ ኣተሓሳስባን ኣጠማምታን ጸሊኤዮን ኣይፈተኾን ኣለኹ ኣነ፣ ክቕየር ኣለዎ። ንሕና ዝከኣለና ነገር ክንገብር ኣለና። ደሓር እቲ ረብሓን መኽሰብን ከኣ ቀስ ኢሉ ምስ ግዜ ክመጽእ እንድዩ። نشوف። ሕጂ ረኺብካያ ዲኻ ክንከይድ እታ ኬቲ? ዘረባኻ ይርክብ ኢልካዮ? ደሓን፣ ደሓን ጂሚ ዓርከይ፣ ንዓናይ እሞ። ቀልጢፍና ክንውድኣ እታ መኪና ከኣ ንዓናይ። እስኪ። ሉዋም። ሃይ ዳዊት። ቁሩብ እባ ተገደስልና። ሶሪ ዳዊት ሓወይ፣ ስራሕ እንድየ ሒዘ ኮይነ። ከመይ እሞ? ኣለናልኪ። ጽቡቕ ኣከዳድናኻ። ቴንክ ዩ ሉዋመይ። ድራር እንድየ ክጋብዘኪ ደልየ ነይረ። እዋይ፣ ድራር ደኣ። እወ፣ ከዕልለኪ ደልየ ኣለኹ። ሶሪ ዳዊት ሓወይ፣ ሎማዓንቲ እኮ ፕሮግራም ኣለኒ። ኣቲ ሉዋመይ፣ ንዓና እባ ግዜ ሃብና። እንታይ ኢኺ ንስኺ? ብኣኺ ዝግደስ ሰብ ዘይትግደሲ ጓለይ። ዋ፣ ዳዊት፣ ኣነ ይትረፍ ብዛዕባይ ዝግደስ ሰብሲ፣ ንኹሉ ሰብ ግድስቲ እየ ዝብል። እወ፣ ግናስ ከም ናይ ካልኦት ሕልፍ ዝበለ ተገዳስነት እዩ ዘለኒ። ብልቢ እየ ዝብለኪ ሉዋመይ። ኣነ ኣዝየ የኽብረክን እፈትወክን እየ። ኣታ መሓሪ፣ ብዛዕባና ካብ ዘይንዛረብ እኮ ነዊሕ ኮይኑ። ኮይንና ድዩ በቃ ብዛዕባ እዚ ዕግርግር ዝፈጥረልና ዘሎ ኣርእስቲ ጥራሕ ክንዛረብ? በጃኻ ኢለካ ካብዚ ኣርእስቲ ንውጻእ። ከም ቀደምና ንኽንራኸብ ንነፋፈቕ። ኣማን፣ ብዛዕባ ዝበሃልን ዘይበሃልን እትን እትን ክብለካ ኣይክእልን እየ። መልሓስክን ልዕሊ ዝኾነ ይኹን ኣጽዋር ኣዕናዊ ምዃኑ ትስሕቶ ኣይመስለንን። እዚ ብሰንካ ትብሎ ዘለኻ ፕሊዝ ተዘይደገምካ ይሓይሽ። ተመስገን፣ ኣነ ዘይድገም ዘረባ ኣይዛረብን እየ። እዛ ሰብ እዚኣ እኮ ቾፕ ስለ ትብሎ እያ እምበር ኣይፋልካን። ከምዚ ይግበር እዩ እናበለት ተትዕብዮ ከምዚ ዓይነት ፋሉል ምኾነ መስለካ? ንዓቢ ኣማን ዓርከይ፣ እዚ ቆልዓ እዚ እኮ ኣብዛ ነገር እዚኣ ጥራይ ዝዕጽቐና ዘሎ እምበር ካብ መስመር ዝወጸ ፋሉል ኣይኮነን። ኣብ ካልእ ስርሑን ስነ ምግባሩን እኮ ዝወጸ የብሉን። ኣራይ ጽቡቕ፣ እንቋዕ ኣይኮነ። ኣማን፣ ነቲ ክዕረ ዝግብኦ ኢና ክንዕረ ዘለና እምበር ነቲ ክከሓስ ዘይግብኦ ክንክሕዶ የብልናን። ኣንታ ተመስገን፣ ኣነ እመኖ ይበልኩኻ፣ ክሓዶ ይበልኩኻ። እንታይ ትብለኒ ኣለኻ ንዓይ? ደሓን፣ ናቱ ሓንሳብ ንጎኒ ጽንሓልና። ብዛዕባ ኣዲኡ እሞ ንዛረብ። ካበይ ተበጊስካ ኢኻ ንሳ እያ ትደፋፍኦ ትብል ዘለኻ? ክብሪ። ሃይለ፣ ቻው፣ ሃይለ። ስምዓኒ ተመስገን፣ ነዛ ሰብ እዚኣ ብመሰረቱ ኣይኣምናን እየ። ፍጹም ኣይኣምናን እየ እብለካ ኣለኹ። ዋ፣ ንዓባ ኣብ ልዕሊ ጌጋ ጌጋ ኣይትወስኽ። እንታይ ስለ ዝረኸብካላ ኢኻ ዘይትኣምና? ሕጂ ዶ መዝንዝን ክብለካ ኮይነ? ትብለኒ ወ? ካባይ ንላዕሊ መመባህልቲ ኣለካ ድዩ? ንእምነታ ዘጉድል ትፈልጠላ ነገር ተልዩ ተዛረብ። ዕርፊ ዘጽንዐዩ ዝድርኻ ነፍሲ ከም ወርቂ ብሓዊ ዝኹላዕ መሊሱ ፈተነ ዓለም ካብ ጻጻት ደረታ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብዝን ናብትን ዘለ ትስዕሮ እያ ዓለም ዕርፉ ንዘስፈለ ኣብቲ ቃድራ ግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት መዘዙ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ ጸቐጥ ዕርፊ ንቕሓት ሕልፊ ዕርፊኡ ቀስቲ ጉዕዞ ጻዕሪ ዕርፍኻ ጽንዕ ዕርፊ ሕድሪ ዕርፊኡ መፍትሕ ግድል ገድሊ ሰብ ምዃን ብሓሳብ ብግብሪ ግብሪ።